ከተማ ዓዲግራት ኣብ ምብራቃዊ ዞባ ትግራይ ትርከብ ውቅብቲ ከተማ እያ። እዛ ከተማ ኣብ 1458 ዓመተ ምህረት ብደጃት ክፍለ ወሃድ ዝተመስረተት እንትኾን ኣብ ውሽጣ ብርክት ዝበሉ ሓድግታት ሓፊቓ ዝሓዘት እውን እያ። ከተማ ዓዲግራት ብደጃት ክፍለ ወሃድ ዝተመስረተት ብደጃት ሰባጋድስ ዝማዕበለት እውን እያ። ደጃት ሰባጋድስ ኣብ ዘመሓድርሉ እዋን ንህዝቦም ብዙሓት ጠቐምቲ ስራሕቲ ይሰርሑ ከም ዝነበሩ ይሕበር። ደጃት ሰባጋድስ ኣብ ዘመሓድርሉ እዋን ንኩሎም ደቂ ሰባት ብዘይ ምንም ኣፈላላይ በማዕረ ዘተኣናገዱ ጅግና መራሒ ከም ዝነበሩ ይግለጽ እዩ። ደጃት ሰባጋድስ ኣብ ዓዲግራት ከም ዓጋመ ኢሉ እውን ከም ትግራይ ሙሉእ ንገልጾም ብጅግንነቶም ብሰብኣውነቶም ብሓድነቶም ብትግራዋይነቶም بطبع مرحنتهم هنا نفلتهم بأف تاريخ بصحفات زرخونا يوم كم بحال تريزمون كاب استفاليو عبيت عدي كاب وصاي زركو مصحفتي بفلاي اب ايوان ورار اب لندن اب استفاليو خاوتات بناي دغم هوران ناي وشتي بتي ايوان نسو بزمناوي ناي سندا ساينس زي تفلطنا سلازبرنا نفتي وانسو ناي وصاتنيات مصيوم نتي تاريخ نتي ገጸ መሬት ናይቲ ትግራይና መስሕባት ነቲ ዘይድህሰስ ቅርስና ነቲ ብእምነትን ብጅግንነትን ተጋሩ ስራሕ ዝነበረ ብምሉኡ እናሰነዱ ብቅርስነቱ ከዓ ናጓሕጓሑ ናሰርቁ ወሲዶም መይመ ስለዚ ካብኡታት ክነተኣኻኽብ ከለና ገና ብስነዳ እያ ዘለና ሕዝቡን መሊእናት ታሪኽ ኣየብፃናዮን كم بحال توريزم كتم عدغرات اسكا حزي زلنا تاريخاوي سندا دجا سباغادس كم سموم سباغادس ማለት ናይ ሳሆኛ ቋንቋ እዩ بتግራይ ናወሉ ኣብቲ እዋን ገላልጻ ኣኮሎ ገዛይ ሒስካ ዝገጽ ዝነበሩ ኣብቲ እዋን ዝነበሩ ናይ ወልዱ ዝባሃሉ ንጉስ ናቶም ገዛይ ናይ ደጃት ወልዱ ዓሌትን ውላድን ኮይኖም ታሪካዊ ቦኦም ወሲዶም ኤርትራ ቀይሕ ባሕሪ ሒስካ ኣብዚ ዓጋመ ከባብታት ሒስካ ከም ትግራይ ሙሉእ ድማ ኣብ ኒ ዓድዋ ከባብታት ብዝተፈላለዩ ከባብታት ናይ ትግራይ ከይዶም ዝገዙ ዝነበሩ እዮም ሕዚ ከም ስሞም ሰባጋድስ ይባል ብሳሆኛ ከም ትዝበልኩሃ سوا مالت جغنا مالتي ساونيا ቋንቋ ጋድስ ማለት ከዓ በጥበብ ዝመርሕ ከም ማለት እዩ ስለዚህ ንሕና እቲ ሰባጋድስ ንገልጾም ኣብ ዓዲግራት ካብ ትምስረት ጀሚሩ ድሕሪ ግዜ ከተማ ናይ ከተማ ቅርጽ ንሓዘት ክትከድከላ ኣብዚ ካብ ሰውሓሳዕስዕ ቤት መንግስቶም ዋና ማዕረፊኦም ገይሮም ኣብዚ ዓዲግራት እውን ካብ ልዕሊ 10 ዓመት ክገዝኡ ከለዉ ዝነበረ ማስተዋጽኦ ታሪኻዊ ጅግንነትን ናይ ሓድነት ሕብረትን ኣብ ከባቢ ካብ ተወለድ ካለኻ ኣብ ጥራሕ ዘይኮነስ ከም መንነትን ከም ብሄር ብትግራዋይነት መንፈስ ከም ብሄር ብትግራዋይነት መንፈስ ቀይሕ ባሕሪ ኣኩሎ ግዜ ኤርትራሃት ኣቦኦም ዝነበሮም ታሪኻዊ ግዝኣትን ሓድነትን መሰረት ምግባር ዝገበርዎ ኣስተዋጽኦ ኢና ንሕና ከም ኩሉ ግዜ ማይ ወልድያ ማይ ንጉሴ ንሜስ ኣመጋግቦኦም ዝነበረ እቲ ታሪኻዊ ኣመጋግባ ባዕሉ ፍልይ ዝበለ ማኣዲ ዓጋመ ኢልካ ሃይማኖታውን ናይ ሕብረት ሓድነትን ናይ ተጋሩ እሱም ሂብካ 971 ማኣዲ ስርዓት ኣመጋግብኡ ናይ ጥሕሎ ፕሮግራም መሰረት ገይሮም ዝነበርዎ ዘወረሱና ናይ ኣመጋግባና ካዳድናና ባህልና ናይ ጅግንነት መንፈስና ዘወረሱና ስለ ዝኾኑ ሰባጋድስ ደጃት ሰባጋድስ ብዙኢና ኩሉ ግዜ ከም ዓጋመ ዓዲግራት ብኽብሪ ብታሪኽነት እንልዕሎ ደጃጅማት ሰባጋድስ ወይ ከዓ ደጊያት ሰባጋድስ እንብለው ደጊያት ሰባጋድስ ወልዱ ይባሃሉ ወዲሱም ዓጋመ ወልዱ እዮም ሮያል ፋሚሊ ናይ ዓጋመ እዮም ዓጋመ ክባሃል ዘዓዲግራት ጥራሕ ዘይኮነስ ጠቕላላ ይሽዑ ነይሩ ክሻዓ መቐለ መሶቦ ብዙይ ነይሩ እና ዓጋመ ሮያል ፋሚሊ ካብቱ ሮያል ፋሚሊ እዮም እዚ ኮይኖም ኣቦም ስም ዓጋመ ወልዱ ይባሃሉ ዳ ሹም ኩማኒት እውን ይባሃሉ እዮም ካብ ላዕሊ ኢሮብ እዮም ኢሮብ ብሄረሰብ እዮም ዓብይ መስፍን እዩ መንጎ ደጃት ሰባጋድስ ወሉ አቦ አንጎታ ሽም ዓጋመ ወሉ እዮም እንታይ ኢትዮጵያ ታሪክ ሽም ዓጋመ ወሉ ኃይለኛና አሳፋሪ ነበሩ
ብዙ ቋት ለነበራቸው ብዙ ወልደዋል። ከዚህ ውስጥ ደጃ መስፋገርስ ናቸው። ደጃ መስፋገርስ ካሉ ውስጥ ደጃ መስፋገርስ ይም እንቱ ደጃ መስፋገርስ ግን ትግራይ ትግኝ ገጂ የምነረም ኤርትራን ትግራይን መስፍን ኮይነም ናይ ክልቲ ዓዲ ክልቲ ይገዝዎ ነይሮም ኤርትራን ትግራይን መጀመሪያ ራሶላሴ ግዛት ነይሩ ራሶላሴ ዝሞቱ ግን ደጃ ገረቻል ባህል ተዋጊኦም ደጃ ገረቻል ስዕረም መስፍናይ ትግራይ ትግርኛ ኮይኖም የማሓደሩ እዮም ነይሮም ኣስላማይ ክርስቲያን ሃፍታም ንኻንተ ይብሉ ግን ጽቡቕ ኣስተዳደር ቁኑዕ ዝኾነ ኣስተዳደር ነይርዎም ደጃስ ባጋድስ ኣቦ ፍትሒ ማዕርነትን ተፈታውን ኩሉ ዘኽሮም ጅግና መራሒ ከም ዝነበሩ ይሕበር እዩ ኣብ ዋን መሪሕነቶም ን13 ዓመታት ከም ዝገዝኡ ይጽራሕ ደጃስ ባጋድስ ን13 ዓመታት ዝኣክል ክገዝኡ እንከለዉ ቅድሚኦም ሱምዓ ጋሜ ወልዳ ኣቦኦም ነይሩ ድሕሪኦም ከዓ ሹምዓ ጋሜ ረጋዊ ሱምዓ ራሲ ስብሓት እዚ ራስ ስብሓት ሆስፒታል ይዝበሃሉ እዚ ባዕሎም ዘስርሕዎ ዝነፍዑ ሮያል ፋሚሊ እዮም ሕዚ ደጃስ ባጋድስ ዋና ዝተፈልጡ መስፍን ነይሮም ብዓለም ደረጃ ንኣብነት ጂን ሮቢንሰን እትበሃል እንግሊዛዊት ብዛዕባኦም ዝፀሓፈቶ ኣብ ወፃኢ ኣንቢበ ነይረ ዋሪዮር ሓያል ነይሮም ዲፕሎማሲ መጀመርያ ናይ ኢትዮጵያ ዲፕሎማሲ ምስ ወፃእተኛታት ዝጀመሩ ደጃስ ባጋድስ እዮም باو بفرنجيو زمسكر لهم نحن ترى حيكون نتناس إلى زخون زي كونس دحار كعا فتحين يروم فتحاوين يروم فتحاو خد بحالين كله كم مسفين عين سبي تشوكونا ينورون سبب زي أخي يدك ما برها زلوا ريموت إريا زلوا هزي بخير ما بو حسوا زب بحال وتاك واقعهم بصبح ساعة بإيروب يم حاضرون يروم زمرو على الفاميلي كابو حليف كا دجيا سباقاديس فتحي أمونغو هايمانوت أسلامين كريستيانين نيروم شعو كاثوليك جلز بحالاي نبرن بروتستان زبحالون بزحاتاي نبروننا أمونغو كاثوليكين أرثوذكس بيت كريستيان إنها لو زنبرة جيت سلام جيرو نخليتهم معرض تموت زنبروهم أسلام ون نيروم ناسلام كعب تعمي زخبرو زنبرو وروي مخبري ودي سب كم مخانو متن يوم زخبرو زنبرون بر في اللي يمسوا أي نبرون معلوم سبيتهم أمينات بحال أسلاميتي أنا يرام جمرة دحار تفاتيهم بر بايزوي قطعين بخوينو تأمينا إنهم بيته أنا ناوم فتحان حنت صاروا عندها تعبين ناي مالتي إنك شاخين دوتوي مس سلام الصرحو مس كريستيان الصرحو مس منجستاويان عالمات وركب زجبرو بفورين بوليسي وصاي بوليسي يكون ويش تعدي سناي محدراز اللي هو منيرهم دجاس باقادس كنمس كلنا تتاريخهم سفحي سلطن مراحنيرهم فتحاو مراحنيرهم تواهيل يوزف اللطمو بفلاي كع بزح جزء سبك زارو كله نمنتاي تواهيل كي تردو زارو كاو عجامي زي يولد ديسك بحال كله بقالو تاز ردو سبلو ترجمو جن دجاس باقادس بزحات قلعو سلازنوروم ولاد سلازنوروم دقم بفلاي تندق انسي خعانا بزح كبابيتات تግራይ ስለዝተወሰባ بتي مسفناوي زنبረ ስርዓት ንደጃት እከለ ንራስ እከለ ናተባሃለ መውሶይ ፍጽማ ስለዝነበረ ትግራይ ሙሉእ ተበቲነን እየን ስለዚ መቕፃርን ዘይ መቕፃርን ምፍላጥን ዘይ ምፍላጥን ተዘይ ኮይኑ ካብ ዓጋመ ዘይውለድ ትግራይ የለን ማለት እዩ هذا زلت ولدي قصار تلكايس كيدو مثل دجاس باقادس مرخاوي يترفون من تزيو كعجامي زي يولد بحال بركالي قالوا تاو ترجم حلي ويكونن ስለዚህ دجاس باقادس زمانهم صبغات بحالو سرحاوتي صريح ميم ناي دجاس باقادس ناي حبرت حدنتن يلك عنتو ناي مكعالن ناي رهيص ابلعنت ناي سبب خبارنت منفس أوريسهم ما يوم نتعدي كل جزء أبز خد كايو ناي دجاس باقادس بحري نا تجبر عزي عرف اللي بتهيأ يا كم تجارو تفلتيهم مع ربعي كفل زمن كرستنا ناب إثيوبيا كابزات جميرو الحريق عاب شو عايك في زمن كابي تي مسلمنا بمسكرستنا بزي منهم هما تسعوا واحاتيتو ناب إثيوبيا كابزات ولو تخيدت تاريخه بدن بي ناي هيمانة ناي مكة ناي سوء بالنتن ناي فقرن مجلسي مخانات تجري فلوسيو مسجد النجاسي تتحيزو تاريخ بصفيحو نمورا مجلسي كاليو كونات ورا رسز مسأي تجري نت منفسهم زول كعنتويت تجري نت فقرن حد النتن تناي حبرت ناي حاليوتو نجاران صوم سبعة قادس كتر خلها
حزي أب زلو ناتهم ورسيو أمكايا تذكرت خينكم أرثوذكس مسلم كاثوليك مجمع يعني يرام دحار ولا توسخ هاي مواتات تهلو بأمنت حزب بحبرة هاي مواتات بزبلي زفلت بركت بلاش الدشة حمش زهونا هاي مواتات بحد حبرة هلو أمكايلهم جن أرثوذكس مسلمون كاثوليكن كم حدا بحويرهم أمنتهم كم أمنتهم كينو يكون بركم حدا سدرانة حبرة سبع من نقح نايت حبرة سب أونتن متحللاين متدققافن ناي قاشات قبالنتن بناي عقام تقراي كبرتات كزل مقبار أبعد قرات عبي مسارة قديفة منا أبو فتحي ناتبهالو ዝጽውዑ ደጃ ሰባ ጋድስ ወዶም ሽምዓጋ መስብሓት ኣብ ከተማ ዓዲግራት ዝተወሰኑ እዋናት ነጊሶም ቤተ መንግስቲ ሰሪሖም የመሓደሩ ከም ዝነበሩ እውን ይግለጽ እዩ። ደጃ ሰባ ጋድስ ሙሉእ ዓጋመ እንዲኦም ዝገጹ ነይሮም። ደጃ ሰባ ጋድስ ሙሉእ ዓጋመ ሙሉእ ጉሎም ኻዳ እዮም ዝገጹ ነይሮም ንሰምዕ ኣነ ብትክክል ትዝበልኩ ነይሮም ንሰምዕ ግን ደጃ ሰባ ጋድስ ዝወለድዎም ብዙሓት እዮም። ካብኣቶም ሓደ ጌታነስ ደጃ ስብሓት ንሽምዓ ጋመ ስብሓት እዮም። ሽምዓ ጋመ ስብሓት ኣብዚ ቦታ እዚ ኮይኖም ናይ ከባቢ ኣጥብያ ዳኛ ኮይኖም ሻው ዝነበረ ጥብያኡ ዝበሃል ነበረ ናይ ኣጥብያ ዳኛ ኮይኖም ኣብ ካሊእ ቦታ እውን ነይሮምዎም እዚ ቤተ መንግስቲ እዚ ሰሪሖም ናቶም ሽሞኛ ኮይኖም ከም ማሓደር ተሉ ሽምዓ ጋመ ስብሓት ሲ መማሓዳሪ ኮይኖም እዚ ቦታ እዚ ሰሪሖም ዓብዪ ስቕጣዕ ነይሩ እስር ቤት ነይርዎ እዩ ላዕሊ ናይ መሻኹቲ ናይ ጸላይን ክመጽእ እንተሎ ዝዋግኡሉ ላዕሊ ፕላን ኮይኑ ዝተሰርሐ ገዛ እዩ ነይሩ። ኣብዚ ድሕረይ ዘሎ ዓኒ እንትርእይዎ ኣለኹም ድማ ፍርዲ ቤት ዝቆምሉ ነይሩ። ስለዚ እዚ ዘርከብናሉ ክሻብ እዚ ክሻብ ትማል ዝነበረ እዩ። ከይፈረሰ ረኪበሎ እዚ ስለዚ ዓብዪ ኣዳራሽ ነይሩ። ኣብዚ ኮይኖም ሽለት ይውዕል ነይሮም ዝብልና ሽለት ይውዕል ነይሮም ዝብልና ካሊእ እዚ መንበሪ እዩ ከም መንበሪ ፀኒሕና እዚ ናፈረሲ ኸይድ ኣሎ እዚ ዝበለፀ ዓምለ ነበር ኣብዚ ገዛውቲ ነይረአን ገዛውቲ ኣለዉ ኣብዚ ነይረን እየን ሰራሕተኛታት ዝነብሩሉ ብዛዕ ዝነብሩ ነይሮም እዮም እዚ ብዚ ኣቲኻ እዚ ገፅ ኣለዎ መእተዊ ኣቲኻ ውሽጢ ንላዕሊ ትድይበሉ ቦታ እውን ነይሩ እዩ ተረዳኒ እንትን ማለት እዩ ደረጃ እዚኣ ነይራ እዚኣ ነይራ ደረጃ ብደረጃ ብደገ ናብቲ ላዕለዋይ ብዚኣ ትድይብ እሞ ናብታ ገዛ ትኣቱ ነይርኻ ኣፍ ደገኣ ነይራ እዚኣ ኣብ ምብራቃዊ ዞባ ዝፍለጥ ባህላዊ ምግብን መስተን ኣብ ዘበነ መሪሕነት ደጃ ሰባ ጋድስ እናገነነ ዝመጸሉ ስርዓት ኣመጋግባ ከም ዝኾነ ከምዚ ዝስዕብ ይሕበር። ማዕዲ ዓጋመ ማለት ገና ክጽናዕ ዝግብኦ ዓለም ዓብዪ ናይ ሰብኣውነትን ናይ ሓድነትን መግለፂ ክኸውን ዝኽእል ናይ ኣኽብሮት መግለፂ ክኸውን ይኽእል ናይ ስራሕ ፈጠራይነትን ናይ ርሂፀ በላዕን መግለፂ ክብርታት ናይዚ ህዝቢ ዓጋመ ትግራይ ክኸውን ዝኽእል ሓደ ኣብነት እዩ። እዚ እኮ በቲ ናይ ሰባ ጋድስ ግዜ ኤክሰርሳይስ እናኾነ ዝመፀ እዩ። ካብ ጥንቲ ጀሚሩ እቲ ናይ ኣመጋግቦኣ ዝድሰስን ዘይድሰሱን ቅርስታት እዚኦም ኣብሪሶምና ስለ ዝኸዱ እታ ዝበልካያ ትኽክል እያ። ሕብረት ሃይማኖታት ኣብ ሓድነት ሃይማኖታት ብዝለዓለ ክብርን ኣስታውሶም ናቶም ነፀብራቕ ዝኾነ ህዝቡን ብምክኣል ትፍለጥ ከተማ እያ። ዓዲግራት ዓጋመ ሃፍታም ዓዲ ጥሕሎ ዝብልኦም የስተ እዩ እሞ ብኦም ስም እናተሰይሙ ሜሴ ማይ ውልኢ ማይ ሰባ ጋድስ እየ እናተባሃለ ይፅዋዕ ነይሩ። ክብሪ እዩ ነይሩዎም ብጣዕሚ ንሶም ከዓ ብዙሓት ፈተውቲ ብዙሓት ክሳይደነዎም እገለ እንተይብሉ ግን ማዕረ ሕብረተሰብ ንኤርትራ ይኹን ትግራይ ማዕረ ዘመሓደሩ ነበሩ እዮም። ስለዚ ግን ሜሴ ማይ ውልኢ ማይ ሰባ ጋድስ እየ እናተባሃለ ዝብላዕ ጥሕሎት ዝተምየስ ብቑዕ ተሃራፋይ ምግቢ ንወፃኢ ይኹን ደቂ ዓዲ ይኹን ዝጥቀምሉ ተሃራፋይ ምግቢ ተሃራፋይ መስተ ዘለዎ ዓዲ እዩ ነይሩ። ብኦም ብጣዕሚ ዘድንቕ ነገር እዩ ነይሩ ዝዓዲ እዚ። ደጃ ሰባ ጋድስ ዓዶም ብጸላእቲ ንኸይትውረርን ንኸይትዳኸምን ዓብዪ ተጋድሎ ዝገበሩ መራሒ እዮም እናተባህሉ ይጽውዑ እዮም። መስ እውን እንተኾነ ብዘመን ደጃ ሰባ ጋድስ እዩ ተመስሪቱ ዝበሃል ኣብዚ 18 ክፍለ ዘመን መስየ
ناي ولدو يو ناي سوباغاديسي مسيه ماي ولدو ماي سوباغاديسي يحصبلو سلازنبرو كومو يلوم يوم كشا حز دورفو نسو طرح يكونن سرعه حقون كان ولدو كم سوباغاديسي እና ተባለ ሰዳይና ዝቆጸር እና ሕጊ ዘመስረቱ سرعه ابايا زغورقرو بمس زفلطو بطحلون تسمين زغنين زفلطو بغعزمين ጮማን ዝፍለጡ هذا بعد يروب كابو ترفه بطعمي زتفلع عينة صار حاسقاي قعز أب زنورم ناي كينات نتي عدي بصلاقي بستفالنا وشتنا يدقن صلاقي مسيو خيد مساس كيت أف تخابتات أمنت عقيوم نمصنح بصولت أب بيت كريستياناتنا خاودونا صليو تكوينات كدفو خلو بأمنتن بحدنة حزبهم بفقرن غير كام مكات زنورم دت ختماون تمسرتلو بدجات كفلو هذا قدم بيلكايتو تمسريتو تي تمسرت تناي كتما مسرت غير كحر خلو نعويتو استواص نيرو ملكاز وسد زي بحال تكالات زي بحال مزيمات تسريح يبتيوان نسيل كان مغلاز كان بحال تريزمون عين تقسن ግን تم تسريح أفتي وانسو استجمروا نيرهم تم تجمر بهنصاتات ناب كتماينت ناي معباي زنور مستواصو بصفالي مصحفتي يقلص دجاس باغادس كتما عدغرات نختعبي زغور طرح زيخونس كتما عدوا نختطايس غور اون يوم يبحالو مرنا عدوا كتما زقاقمو خا دجاس باغادس يوم زغرمك عدوا كتما مسريتهم نعدغرات ون صبوق غيروم قرقيروم كشاع قيح بحري زغوزو زنبورو مسفنيوم لبوا كغدف يلوم يبحال تا ግልጽ ዝኾነ ታሪ አንታ አይነት ለበዋ ናብ ቀይሕ بحري ገጽ ገይሩኹም ቅበሩኒ ታ ዶብ ከይቲ ድፈር ቀይሕ بحري ከይድፈር بحق ዝገርም እዩ ብቱ ግዜቱ መስፍን ኮይኖም ግሪካውያን ወጻተኛታት ይመጹ ስለዝነበሩ ዳ ትግርኝ ከይቲ ድፈር ኤርትራው ናብዚ ተሐዊሳ ማኸል አክሱም እዩ ነይሩ ሁሉ ግዜ አብዚ ዓድግራት አክሱም ነይሩ ትግራይ ከይድፈር كتقبرون كلهم ناب كيه بحري جز غيرهم قبرون إلهم لباز قدفو جيجنا بتعامي زواجو وصاوي بوليسي بتعامي زت تناخرو جيجنا سبع يوم نير